ሰላም። ከመይ ክብል? ጽቡቕ። መን ክብል? ተኽለ ርእሶም በሃል። ተኽለ ርእሶም። ኣብዚ ንልዕሊ 10 ዓመት ሰሪሐ ኣለኹ፣ ኣብዚ ዕደና ቢሻ ማለት እዩ። ስራሐይ ድማ ናይዚ ቴሊንግ ማናጅመንት ፋሲሊቲ ሱፐርቫይዘር ወይ ድማ ከም ክኢላ ናይዚ ቴሊንግ ዳም ማለት እዩ፣ ናይዚ ዲጋ። እዚ ኣብ ቢሻ ሕጂ ሰለስተ መሰረታውያን፣ ካብ ኩዕታ ጀሚርካ ካብኡ ናብ ፕሮሰስ ፕላንት፣ ካብ ፕሮሰስ ፕላንት ድማ ናብዚ ቴሊንግ ዳም ማለት እዩ። እዚ ሰለስቲኡ ሕጂ ዘይነጻጸል እዩ ማለት እዩ። ድሕር ኩዒትካ ድሓር መስርሕ ክሓልፍ እዩ። መስርሑ ምስ ሓለፈ ድማ እዚ ናይ ሓተላ መጉሓፍ ኢና እዚ ንጥቀመሉ ማለት እዩ። ኣብዚ ድማ እንታይ ኢና ንገብር? ነዚ ናብዚ ዝመጽእ ሓተላ ናይ ከባብያዊ ብከላን ገለን ከየስዕብ ኩሉ ግዜ ናብዚ ስታንድባይ ኮይና ንሕና ንከታተሎ፣ ዘድልዮ ሜንተናንስን ገለን ኩሉ ነማልኣሉ ማለት እዩ። ሕጂ በዛ ዘለናያ ቦታ እንድሕር ክንገልጽ ኮይና፣ ኣብዛ ዘለናያ ሕጂ እዚኣ ማኒፎልድ እያ ወይ ድማ እዚኣ መከፋፈሊት። ከምዚ ንሪኦ ዘለና ናብ ደቡብ፣ ናብዚ ሰሜን፣ እዚኣ ድማ ኤመርጀንሲ ላይን ኢና ንብላ ማለት እዩ። እዚ ሕጂ ንምንታይ እዩ እዚ ዝጠቕመና እንድሕር ኢልና፣ ኩሉ ግዜ ኣብ መስርሕ ምብልሻዋት ከጋጥም ስለ ዝኽእል፣ በዚ ኤርያ እዚ ክበላሸወና ከሎ፣ ነቲ ኤርያ እቲ ዓጺና፣ ነዚ ናይ ሰሜን ዓጺና፣ ነዚ ናይ ደቡብ ንውልዕ ማለት እዩ፣ ወይ ድማ ነዚ ናይ ኤመርጀንሲ ላይን ንውልዕ ማለት እዩ። ከምዚ ጌርና ሕጂ ነቲ መስርሑ ወዲኡ ዝመጸ ማተርያል ኣብዚ ነመሓድሮ ማለት እዩ። ሕጂ እዚ ክንገብር ከለና እንታይ እዩ፣ ኩሉ ግዜ እዚ ከምቲ ብተመክሮ ደይኮነ፣ ካብቶም ኣብዚ ብስራሕ ዝመጹ ክነግሩና ከለዉ፣ ክልተ ዓይነት ናይ ዳም ኣሰራርሓ እዩ ዘሎ። እቲ ሓደ ኮምፓክት ኮይኑ ከሎ ብዘይ ፕላስቲክ ላይነር ማለት እዩ። እዚ ናይ ቢሻ ግን እንድሕር ርኢናዮ ብፕላስቲክ ላይነር ዝተሸፈነ እዩ። ናይ ከባብያዊ ብከላ ከይስዕብ ማለት እዩ። ብዙርያ ነዚ ብምሉኡ ኣስታት 153 ሄክታር ዝኸውን ብፕላስቲክ ላይነር ተሸፊኑ ኣሎ ማለት እዩ። እዚ ከዓኒ ዝኾነ ናይ ኢንቫይሮንመንታል ኢሹ ከይመጽእ ወይ ድማ ናይ ከባብያዊ ብከላ ንኸየስዕብ ይከላኸለልና ማለት እዩ። ኣብ ሰዓቱን ኣብ ግዜኡን ዝኾነ ቀዳድ ድዩ ገለ ድዩ እንተረኺብና ከዓኒ ኣብ ሰዓቱ ኩሉ ግዜ እንታይ ንገብሮ? ማኔጅ ንገብሮ ማለት እዩ። እንደገና እውን ኣብ ዝተወሰነ ግዜ መጺኦም ነዚ ዝከታተሉ ኣለዉ፣ ናይ ውሽጢ ሃገር ማለት እዩ ተቆጻጸርቲ። እንደገና ናይ ደገ ከኣ ነዚ ዲዛይን ዝገበርዎ ነዚ ኣለዉ። እሳቶም እውን ኣብ ተወሰነ ግዜ መጺኦም ይቆጻጸርዎ። በቲ እሳቶም ዝብሉና ማለት እዩ ዝህቡና ፊድባክ ወይ ግብረ መልሲ ኣዝዩ ዘተኣማምንን ናይ ዓለማዊ ስታንዳርድ ዝሓለወ ዳም እዩ እዚ ማለት እዩ። ሕጂ ከምዚ ጌርና ተቆጻጺርና ነዚ ዳም እዚ ኣብዚ፣ እዚ ምናልባት እዚ ማይ ኣብዚ ዓቒሩ ዘሎ ትርእይዎ ዘለኹም ሕጂ ኩሉ ግዜ እንታይ ኢና ንገብሮ? ነዚ ማይ እዚ ሪሳይክል እንዳገበርና ናብ ክልቲኡ ወገን ነዚ ሪሳይክል ላይን ኣብዚ ኣለና። እዛ ቀጣን ቱቦ በዚ ንሪኣ ዘለና ማለት እዩ። ብኡ ጌርና ነዚ ማይ ናብ ኩሉ ዘርጊሕና ነህፍፎ። የህፊፍና ድማ እዚ ማይ እዚ ኣብዚ ዓቒሩ ከየሸግረና፣ ምናልባት ናይ ክረምቲ ማይ መጺኡ ምስኡ ተደሚሩ ነዚ ዳም እዚ መሊኡ ኦቨርፍሎው ገይሩ ናይ ከባብያዊ ብከላ ከየስዕብ ይከላኸለልና ማለት እዩ። ካልእ እንታይ ጌርና ንቆጻጸሮ? ዝዘረቐ ገለመለ ክህሉ ይኽእል እዩ። ነዚ ኸኣ ብምንታይ ንገብሮ? ኦቨርላይነር፣ ኣንደርላይነር ዝበሃል ብታሕቲ ዝሰለኸ ትሕቲ እዚ ፕላስቲክ ፓይፓት ኣለና ዝተዘርግሐ። እንደገና ልዕሊ ፕላስቲክ ፓይፕ ናብ ክልቲኡ ክልተ ዲካንት ኣለዋና ክትርእይወን ኢኹም ምናልባት በቲ። እቲ ዝተጻረየ ማይ ንታሕቲ ከይዱ እሳተን ተቐቢለን ናብ ክልቲኡ፣ ናብቲ ክልቲኡ ዲካንት ናብኡ ወይ ናብቲ መዕቆሪ ንኣሽቱ ዲጋታት ኣለዋና ናብኡ ንሰዶ። እቲ ኦቨርላይነር ማለት እዩ። እቲ ኣንደርላይነር ድማ እንታይ ኢና ንገብሮ? እሱ ማንሆላት ኣለና መቆጻጸሪ። ኩሉ ግዜ ሰሙናዊ እቲ ማንሆል እንዳኸፈትና ንሪኦ ማለት እዩ። ዝኾነ ክስታይ ከይህሉ፣ ማይ ከይህሉ። ካልእ ኣብ ላዕሊ 11 ዝኸውን ፒዞሜትር ወይ ድማ መዐቀኒ ንውሽጢ ስጋብ 24 ሜትሮ ዝኣቱ መዐቀኒታት ኣለና። እዚ መዐቀኒ እዚ እንታይ እዩ ሕጂ? ማይ ዘሪቑ ኣሎ ዶ ኣይዘረቖን? ኣብዚ ላዕሊ ላዕሊ ካብዚ ኢምባንክመንት እዩ ዝጅምር፣ ካብቲ ደንደስ ማለት እዩ። ማይ ዘሪቑ ኣሎ ዶ የለን መቆጻጸሪ ኣለና። እዚ ናይ ቢሻ ዳም ወይ ድማ እዚ ዲጋና ስጋብ ሕጂ ኣዝዩ ዘተኣማምን ዲጋ እዩ። ዝኾነ ዝዘረቐ ማይ የብልናን። ዝኾነ ኢንቫይሮንመንታል ኢሹ ዘምጽእ ወይ ናይ ከባብያዊ ብከላ ዝሰዓበ ነገር የብልናን። ኣዚና ንዝተኣማመነሉ ዲጋ እዩ ዘለና ማለት እዩ። ሶ፣ እንድሕር ተዘሪቑ ወይ ተተቐዲዱ ብኸመይ እዮም ክፈልጥዎ? ኦኬ፣ እንተ ተቐዲዱ፣ ሕጂ ኩሉ ግዜ ኣብዚ በጺሕዎ ዘሎ እንድሕር ርኢናዮ፣ እዚ ጫፍ ጫፍ በጺሕዎ ዘሎ እዚ ጭቃ፣ መዓልታዊ ነዚ ፕላስቲክ ላይነር ኢንስፔክሽን ንገብሮ ወይ ድማ ንኩሉ ኮለላ ንገብር ማለት እዩ። ዝኾነት ኣብቲ ከባቢ ዝተቐደደት እንድሕር ኣላ፣ መልሓሚ ማሽናት ኣለና፣ ኣብ ግዜኡ ንልሕሞ ማለት እዩ። ኩሉ ግዜ ስታንድባይ ኢና ኣብዚ። ዳትስ ዋይ ቴሊንግ ማናጅመንት ፋሲሊቲ፣ ንዕኡ ፋሲሊቲ ኢና ነማልእ ዘለና ኣብዚ። ዝተቐደደ እንድሕር ኣሎ ኣብ ሰዓቱ፣ ዝኾነ ደምለጠና እንድሕር ኣሎ ኸዓ፣ ከም ዝበልኩኻ፣ መቆጻጸሪ ንውሽጢ ዝዘረቐ ንዕኡ ተቐቢሉ ድወስድ ስለ ዘሎ መዕቆሪ ክስታያት ኣለዋና። ክልተ ንኣሽቱ ዲጋታት ኣለዋና ብክልቲኡ። ዘሪቑ ካብኡ ዝኸደ እንድሕር ኣሎ፣ ጸረር ኢሉ እቲ ማይ ናብኡ ከም ድመጽእ እየን ዝገብርኦ። ስለዚ ናብ ከባብያዊ ብከላ ገለ ዘምጽእ ዋላ ሓንቲ የብሉን እዚ ማለት እዩ። ካልእ እንታይ ኣለና? ብናይ ከባብያዊ እዞም ኢንቫይሮንመንት ዝቆጻጸርዎ ስጋብ 50 ሜትሮ ዝኣቱ ቦርሆል ኣለና። እዚ ቦርሆል እዚ ሕጂ እንታይ እዩ? ሰሙናዊ ሳምፕል ወሲዶም እቲ ናይ ተፈጥሮ ማይ እዚ ደይኮነ፣ እቲ ናይዚ ከባቢ ማይ ተበኪሉ ከይህሉ ኩል ግዜ ይቆጻጸርዎ እሳቶም። ስጋብ ሕጂ ዝተበከለ ማይ የለ፣ ዋላ ሓንቲ የለ። ዘተኣማምን ዲጋ እዩ እዚ ዘለና ማለት እዩ። ልዕሊ 10 ዓመት ኢኻ ሰሪሕካ ኣብዚ። ቅድሚ ሕጂ ፍሉይ ዝቐሰምካዮ ተመክሮ ነይሩ ድዩ ወይስ ኣብዚ ኢኻ ተማሂርካ? እዋ፣ ኣነ ቅድሚ ሕጂ ናይ ኮንስትራክሽን ፎርማን ወይ ድማ ኣብ ኮንስትራክሽን እየ ዝሰርሕ ነይረ። ብዛዕባ ከምዚ ዓይነት ክስታይ ዝቐሰምክዎ የብለይን። ኣብ ቢሻ ምስ መጻና ግን ናይ ብሓቂ ካብ ሰነት ኢንተርናሽናል ዝበሃሉ እዮም ነይሮም መጀመርያ ነዚ ኮንትራክተር ዝሓዝዎ ማለት እዩ። ምስኦም ከም TMF ፎርማን ኮይነ ዝሰርሕ ነይረ። ካብኣቶም ድማ ብዙሕ ነገር ተማሂርና ማለት እዩ ብዛዕባ እዚ ዳም እዚ። ምኽንያቱ ናይ ክልተ ዓይነት ዳም እዩ ዘሎ። ሓደ ናይ ኬሚካል ዳም፣ ሓደ ናይ ጽሩይ ማይ ማለት እዩ። ምናልባት እቲ ናይ ጽሩይ ማይ ብክስታይ ርኢናዮ ክንከውን ንኽእል ኢና፣ ብቴሌቪዥን ድዩ ብገለ ክስራሕ ከሎ ዲጋታት። እዚ ናይ ኬሚካል ዳም ግን ኣብዚ ጽቡቅ ጌርና ካብኣቶም ተማሂርና፣ ናይ ተመክሮ ቀሲምና፣ ካብኣቶም እውን ንሕና እውን ተኪእናዮም እቶም ኤርትራውያን ማለት እዩ። ሕጂ ባዕልና ዝኾነ ኩሉ ነገር ኣብዚ ዘሎ እዚ ማነጅ ክንገብሮ ንኽእል ኢና፣ ዋላ ሓንቲ ጸገም የብልናን። ሕጂ ብተመክሮ ነዚስ ኩሉ ክስታይ ጌርና ኢና። ቅድሚኡ ዋላ ሓንቲ ክስታይ ኣይነበረንን ብዛዕባ ናይ ኬሚካል ዳም ማለት እዩ። ኣብዚ ዘሎ ሓተላ ዳሕራይ ክጓሓፍ ድዩ እንታይ ክኸውን? ንምንታይ ክትእክብዎ ኣለኹም? እወ፣ እዚ ሓተላ ንሕና ከምቲ ናይ መጀመርያ ተመክሮና ብዛዕባ እዚ ሓተላ ሕጂ ንመጻኢ እንታይ ይኸውን ንዝብል ሕቶ ምናልባት ኣለዎ ስለ ዝኾነ እዚ ሪሳይክል ገይሩ ካልኣይ ግዜ ክዕደን ዝብል ንሰምዕ እንዲና። ተደይ ኮይኑ ግን እዚ ኩሉ ግዜ ኣብ መወዳእታ እዚ ሓምሻይ ገጽ ተሪፍና ኣሎ። ሕጂ ልዕሊኡ ክቕጽል ድዩ ኣይቅጽልን እዩ ምስቲ መስርሒ ክስታይ ዝኸውን። ግን እንታይ እዩ ኣብቲ መወዳእታ እዚ ብፋይን ማተርያል ተዓቢጡ ኦረዲ እዚ ክመውት እንድዩ። ኣብዚ ዘሎ ሕውስዋስ ናይ ኣርሰኒክ ኩሉ ሪያጀንት ገለመለ ብፀሓይን ብንፋስን ናብ ዜሮ ክስታይ ክቕየር እዩ። ምኽንያቱ ሳምፕል ወሲድና ኩሉ ግዜ ንዕቅኖ ኢና። እንዳቐነሰ እንዳጎደለ እዩ ዝኸይድ እቲ ኬሚካል ናቱ። ኣብ ዝተናውሐ ድማ ከምቲ ዝብሉና ማለት እዩ እቶም ሰብ ተመክሮ እቶም ናይ ወጻእተኛታት ማለት እዩ እንዳሞተ እዩ ዝኸይድ እዚ። ሽዑ ኣብ መወዳእታ ብጽሩይ ሓመድ ካቨር ተገይሩ ብልዕሊኡ ኣግራብ ክበቕሎ ገለ ክበቕሎ እዩ እቲ ዘሎ ናህና ክስታይ ማለት እዩ። እዚ ጎማ ከ እንታይ ይኸውን ድሕሪ ሓመድ ተገይርኩም? ዋላ እቲ ጎማ ምስኡ እዩ ክቕበር። ዋላ ሓንቲ ኣይወፅን እዩ፣ ምስኡ ክቕበር እዩ። ምኽንያቱ እቲ ጎማ እውን ኩሉ ግዜ ማይ ክዘርቕ ክእል እንዲ ካብ ላዕሊ ናይ ማይ ኣባጅጎ ዋላ እቲ ጎማ ባዕሉ ተራ ኣለዎ። ሽዑ እውን ንታሕቲ ዘሪቑ ካብዚስ ኣይሓልፍን እዩ። ኣብኡ ጥራይ እቲ ክስታይ ክኸውን። ኣብ መወዳእታ ግን እንታይ እዚ ናብ ምዉት መሬት እዩ ክቕየር። እሱ ምስ ተቐየረ ከዓ ብላዕሊኡ እቲ ምሩፅ ሓመድ ተገይሩ ብኡ ክውድእ እዩ ማለት እዩ። እዚኣ ትሰርሕ ኢና ደላ ሎማዓልቲ። እዋ። ክንርኢ ኢና መፂና ነራ ዳምፕ ክገብር ከሎ ማይ እሞ ሊክ ድዩ ከነብሎ ክንሪኦ ወይስ ብኻልእ ቦታ እዩ ተኸፊቱ ዘሎ? ኣራይ፣ ዋላ ሓንቲ እዚ ከፊትና ሕጂ ክንርኢ ንኽእል እንዲና። ምናልባት ግዜ ተለኩም ግን በቲ ዝተኸፍተ ኣለና። ዝተኸፍተ ኣለኩም። እዋ፣ ዝተኸፍተ ኣለና። ይከኣል ድዩ ክንሪኦ? እዋ፣ ይከኣል እዩ። እቲ ዝተኸፍተ በየናይ ዳምፕ ንገብር ኣለና ገለ ኩሉ ክስታይ። ንምንታይ ኢና ሕጂ በቲ ከፊትናዮ ዘለና? ኩሉ ግዜ እዚ ዳም እንድሕር ርኢኻዮ ለቨል እዩ። ኣብ ላዕሊ ናብዚ ዘባል የብሉ፣ ገለ የብሉ፣ ሓደ ዓይነት ለቨል እዩ ዘለዎ። 7.5 ኪሎ ሜትር እያ እዛ ዳምና ኩሉ ብዙርያ ማለት እዩ። ብዙርያ ድማ ኣስታት 97 ቫልቭታት ኣለና ከምዚ። ካብኡ እቲ 47 እቲ ስፒጎት ቫልቭ ንብሎ እዩ። እቲ ስፒጎት ቫልቭ ድማ መብዝሒኡ ምኽንያት እንታይ እዩ? ኩሉ ግዜ እዚ ዳም እዚ ለቨል ክኸውን ኣለዎ። ብሓደ ወገን ኣፍሲስካ ብሓደ ኣይትገድፎን ኢኻ። ኩሉ ግዜ እንዳቀያየርና ኢና፣ ንሕልዎ ኢና፣ እቲ ዳም ለቨሉ ንሕልዎ ኢና። ኦቨርፍሎው ገይሩ ኢንቫይሮንመንታል ኢሹ ወይ ድማ ከባብያዊ ብከላ ንኸየምፅእ ኣዚና ኢና ንጥንቀቕ ማለት እዩ። ምኽንያቱ እዚ ኤርያ እዚ ኣዝዩ ተነቃፊ ኤርያ ስለ ዝኾነ ብጣዕሚ ምክትታል ዘድልዮ እዩ። መዓልታዊ ድማ ኣለና ኣብዚ ንከታተሎ ማለት እዩ። ሕጂ ዛትስ ዋይ ኢና ሕጂ እቲ ቴሊንግስ ዲስቻርጅ ንገብር ዘለና ብሳውዝ ኢምባንክመንት ኢና፣ ኖርዝ ኢምባንክመንት ኢና ንገብር ዘለና። ከይድና ሕጂ ፊዚካል እሱ ንሪኦ ከመይ ክስታይ ይገብር ማለት እዩ። ይከኣል እዩ። ርሑቕ ድዩ ካብዚ? ቀረባ እዩ። ቀረባ እዩ ዘሎ። እሺ፣ ናብኡ ክንከይድ ኢና። ኦኬ፣ ሓራይ፣ ሓራይ፣ እሺ። ኣረ። ኣብቲ ገለ ኢልካና ነርካ እሞ በዚ ኸ ይፈስስ ንሪኦ ኣለና። ኣራይ፣ ከምቲ ዝበልኩኹም መቐጸልታ ናይቲ በቲ ዝጸናሕናዮ ማለት እዩ። እዚ ኸኣ ኣብዚ ደለናዮ ቦታ ሕጂ እዚ ሓደ እቲ ደንደስ ናይዚ ዲጋ እዩ። ኣብዚ ኣብ ቁጽሪ፣ እዚ ቫልቭታት እዚ ቁጽርታት ኣለዎ። እዚኣ 66፣ እቲኣ 67። ንምንታይ ኢና ቁጽርታት ንገብረሉ? ሕጂ ዝኾነ ሜንተናንስ ዝገብር ሰብ ገለገለ መለለይ ነዚ ቁጽሪ ክንድዚ ቫልቭ ተበላሽያ ኣላ ከምዚ ኢልካ ንምባል መለለይ ማለት እዩ። እዚ ኣብ ቁጽሪ 67 ሕጂ ዳምፕ ንገብር ኣለና ወይ ድማ ነፍስስ ኣለና ማለት እዩ። እዚ መስርሑ ወዲኡ ኩሉ ዓይነት ኬሚካላት፣ ሕውስዋስ ናይ ኬሚካላት ተሰኪሙ ዝመጽእ ዘሎ በዚ ይፈስስ ኣሎ። እዚ ሕጂ ከምዚ ትርእይዎ ዘለኹም ሕጂ እዚ ዲጋ ንምንታይ ኢና በዚ ተጠዊና ናብዚ ነፍስስ ዘለና? ሕጂ በብደረጅኡ እንዳገበርና ኢና ንመጽእ ዘለና። ምኽንያቱ እዛ ዲጋ እዚኣ እቲ ለቨል ናታ ወይ ድማ እቲ ናይ መወዳእታ ናቱ ክስታይ ክንሕልዎ ክንክእል ስለ ዘለና። ምኽንያቱ ብሓደ ወገን መሊእና ብሓደ ወገን እንድሕር ገዲፍናዮ እንታይ እንዳኾነ ኸይድ? ባላንስ እንዳጥፈአ ኸይድ እሞ ናብ ሓደ ወገን ፈሲሱ ናይ ዘይተደልየ ናይ ብከላ ናይ ክስታይ የስዕበልና ማለት እዩ። ሕጂ ከም ንሪኦ ዘለና እዚ መስርሑ ወዲኡ ዝመጽእ ካብ ፕሮሰስ ፕላንት እዩ ዝመጽእ ዘሎ፣ እዚ ዝፈስስ ዘሎ። ካልእ ናብዚ ዝመጽእ እንታይ ኣለና? ንኣብነት ናይቲ ኩዕታ ርኢኹሞ እንተኾንኩም ናይቲ ፒት ወተር ናይቲ ድኩዓት ዘሎ ኣብ ግዜ ክራማት ኣዝዩ ማይ የሸግሮም እሞ ወይ ድማ ክኹዕቱ ከለዉ ማይኒንግ ማይ ዝተዋህለለ ማይ ኩሉ ግዜ ናበይ ዝጓሓፍ? መጓሓፍ እሱ እውን ቁሩብ ዝተበከለ ማይ ስለ ዝኾነ ናብዚ ዲጋ እዚ ዝመጽእ። ካብቲ ዓሚቕ ኩሉ ናብዚ ዝመጽእ። ፕላስ እዚ ስወሬጅ ዋተር ወይ ድማ ናይ ሽቓቕ ድዩ ናይ ላውንድሪ ድዩ ኩሉ ኣብዚ ዝኾነ ኣገልግሎት ዝህብ ረሳሕ ነገር ማይ ነገር እዚ ዲጋ እዚ ናብዚ መጺኡ ምሕደራ ዝመሓደር ማለት እዩ። ስለዚ እዚ ዲጋ እዚ ናይ ኩሉ ዓይነት ኣብ ቢሻ ዘሎ ኩሉ ዓይነት ጓሓፍ ድዩ ዋላ መስርሑ ዝወድአ ብዓቢኡ ማለት እዩ ኣብዚ ዲጋ እዚ መጺኡ ክስታይ ዝኸውን። ካልእ እዚ ዲጋ እዚ እንታይ እዩ? እንስሳ ዘቤትን እንስሳ ዘገዳም ይኹኑ ናብዚ ዲጋ እዚ መጺኦም ንኸይብከሉ ዝኾነ ነገር ከይከውን ብምሉኡ እዚ ዲጋ ሓጹር ኣለዎ። ኦ፣ ሓጹር ኣለዎ። ሓጹር ተሓጺሩ እዩ ዘሎ። ምኽንያቱ ጌት ኣለና፣ ሳውዝ ኖርዝ ጌት፣ ሳውዝ ጌት፣ ሰንተር ጌት ንብሎ ኩሉ ኣለና። ኦፊስ ኣለና፣ ኩሉ ዘማልአ እዩ ማለት እዩ። እቲ እንደገና ብዛዕባ እዚ መሳርሒታት ብምሉኡ ነዚ ንሪኦ ዘለና ፕላስቲክ ላይነር ተነጺፉ ዘሎ ኩሉ ዓይነት መሳርሒታት ኣለና። ኣብ ግዜኡ ናብ ሰዓቱን ብከላ ከየስዓበ ከሎ ዝኾነ ነገር ዘጠራጠረና ነገር ከኣ ኩሉ ኣብ ሰዓቱ ክስታይ ንገብሮ ማለት እዩ። ስለዚ ከምቲ ኣቐዲመ ዝገለጽኩልካ እዚ ዲጋ ናይ ቢሻ ኣዝዩ ዘተኣማምን ዲጋ እዩ። በቶም ዲዛይን ዝገበርዎን በቶም ኤርትራውያን ዝምልከቶም ነዚ ዲጋ እዚ ቸክ ዝገብሩ ኣብ ዝተወሰነ ግዜ መጺኦም ኢንስፔክሽን ዝገብርዎ ብምሉኡ ተመስኪሩሉ ማለት እዩ። ስጋብ ሕጂ ዘተኣማምን ዲጋ እዩ ዘለና። እቲ ማይ ኣብዚ ዘሎ ኸ ማይ ተጻሪዎ ዶ? ኦኬ፣ እቲ ማይ ኣብዚ ዘሎ ከምዚ ንሪኦ ዘለና ማይ ኣለና ኣብዚ። ቁሩብ እቲ pH ናቱ ኣሲድ ካብ 4 ስጋብ 5 በጽሕ። ምናልባት ናብ ፕሮሰስ ፕላንት ንጥቀመሉ ነርና እንዲና ቅድሚ ሕጂ። ሕጂ ኣብኡ ቁሩብ ኣሲድ ክስታይ ስለ ዘለዎ እቲ ዋተር ትሪትመንት ስጋብ ዝስራሕ ነዚ ማይ እዚ እንታይ ኢና ንገብሮ ዘለና? ምናልባት በዚኣ ጌርና እንድሕር ከይድና ክንሪኦ ኢና። ናብዚ ዲጋ ፓምፕ እንዳገበርና ኣብ ማእከል ሪሳይክል ፓምፕ ኣላትና። እታ ሪሳይክል ፓምፕ እዚኣ ኮዝወይ ፓምፕ ኢና ንብላ። እታ ኮዝወይ ማለት እዩ ዘላትና። ኣብዚ ሪሳይክል ጌርና ብምሉኡ ናብቲ ንቑጽ መሬት ናብኡ ከም ዝስተ ንገብሮ ነዚ ማይ እዚ ማለት እዩ። ስለዚ እዚ ማይ እዚ ኣብዚ ንዓና ወላ ሓንቲ ኣየሸግረናን እዩ። ክህሉ የብሉን እንድዩ፣ ግን ግድን እዚ ሕጂ ምስ ተጻረየ ኣብ ውሽጢ ማይ ኣለና። ሕጂ እዚ ማይ እዚ ከምዚ ዝበልኩኻ፣ ከምዚ ኣቐዲመ ዝበልኩኻ ኣብቲ ንቑጽ መሬት እንዳእተና ነህፍፎ ማለት እዩ ነዚ ማይ እዚ። ግርም። ኣገስ፣ ሶ ናይ ሎማዓልቲ ጥራሕ በዚኣ ትፈስስ ዘላ? እዋ። ሕጂ ኖ፣ ሎማዓልቲ ጥራይ ዘይኮነ፣ ዋላ እዚኣ ሰሙን ክትገብር ትኽእል እያ። እንታይ ኢና ንገብር ሕጂ? ነዛ ደንደስ እዚኣ ኖርዝ ኢምባንክመንት ኢና ንብሎ እዚ፣ ወይ ድማ ናይ ደቡባዊ ደንደስ እዚኣ ንሪኣ ኣለና ሕጂ። ኩሉ ግዜ መዓልታዊ ኢንስፔክሽን ንገብሮ ወይ መዓልታዊ ትዕዝብቲ ኣለና ናይዚ ማለት እዩ። እዛ ለበል እዚኣ እንዳመልአ እንዳበለና እንድሕር ከይዱ ምስ ምልኣት ናይዚ ዲጋ ኢና ንኸይድ። ዋላ ሰሙን ከነፍስስ ንኽእል፣ ክልተ መዓልቲ ንኽእል፣ ኩሉ ሻትዳውን ወይ ድማ ዝኾነ ነገር ኣብ ፕላንት ምስ ዘጋጥም፣ ደው ምስ ዝብል እቲ ፕሮሰስ ፕላንት፣ ብምሉኡ እቲ ዘሎ ፍላሽ ተገይሩ ወይ ተሓጺቡ እቲ ገንእታት ኣብ ፕላንት ዘሎ ናብዚ ክመጽእ ስለ ዘለዎ፣ ኢመርጀንሲ ላይን ዝበልኩ ካብታ ማኒፎልድ ዘላ እሱ ወሊዕና ነቲ ማይ ብምሉኡ ዳምፕ ንገብሮ ናብዚ ማለት እዩ። ነምጽኦ ሽዑ ኣብቲ ከም ድሌትና ንሰርሕ ኣብቲ ፕሮሰስ ፕላንት። ሕጂ እዚ ሓደ ነቲ ናይ ፕሮሰስ ፕላንት ሓጺቡ ናብዚ ከም ዝመጽእ ገብረልና፣ ካልኣይ ነዚ ኣብ ፒት ዘሎ ማይ ናብዚ የምጻልና፣ ናይ ስወሬጅ ዋተር ካብቲ ዘሎ ናብዚ የምጻልና፣ ናይ ኩሉ ዓይነት ሕውስዋስ እዚ ዲጋ እዚ ነዚ ቴሊንግ ማናጅመንት ፋሲሊቲ ኩሉ ነማልኣሉ እዚ ማለት እዩ። ኣንተ ንሕና መኪና ኢና መፂና። እታ ግን በዛ በዚኣ ከመፂኹም ቦብኳት እዋ። እንታይ እያ? እዚኣ ሕጂ ቦብኳት እንድያ፣ እንታይ እቲ ጥቕሚ ናይ እዚኣ እንድሕር ሪና፣ እቲ ኦፐን እያ ብኩሉ ነገራ ማለት እዩ። እቲ ኦፐን ምዃና ኸዓ ንምንታይ እዩ ዝጠቕመና? ኩሉ ክንዕዘቦ ምእንታን። ኣብ መኪና እንድሕር ኮንካ ገለ ገለ ዘይረኣኻዮ ወይ ገለ ከምልጠካ ክእል እዩ። እዚኣ ግን ክፍት እያ፣ ልዕሊ 10 ዓመት ኣላ ምሳይ ማለት እዩ። ብኩሉ ከም ንሪኦ፣ ከም ንዕዘቦ ክስታይ ትገብረና ኣዝያ ኣሳላጢት ማሽን እያ። በዚና ኸዓ በዚኣ ክስታይ ንጥቀም፣ በዚኣ ኢና ንቆፃፀሮ። የቐንየልና ስለ ዝሃብካና ግዜ። ኣራይ ገንዘብኩም። ዌልካም። ኣራይ ኣቶ ፋዮዝ ከዓኒ ብዛዕባ እዚ ዲጋ ከዓ ንእሽተይ ክስታይ ክህበኩም እዩ። ኣቶ ፋዮዝ ከዓ ኣሎ ማለት እዩ። Mr. Faiz, Yes, sir. I really appreciate yesterday. You take me around yesterday. You're welcome. You're welcome. It's my pleasure. How have you been? Good, good. Thank you. So, first, what's your job title and where you come from? How long you been here? Okay. All right. Once more, you are welcome. My name Abdulfayos Sobiro. I am from Tajikistan. Tajikistan. Yes, I joined Bisha since the project started. I am here since November 2010, so more than 12 years. So, at the moment I am working as an operations superintendent. So when I joined Bisha, as we explained, the Bisha is constructed in three phases. So the processing plant initially constructed to process gold. Gold phase continued from 2011 up to mid 2013. Then the second phase, we decommissioned the gold phase and we started copper project, where it's started from mid 2013 until mid 2016. And after supergene ore treatment is completed, we went to the phase four, where we are treating now copper and zinc. So, since that time, I am working in processing plant. Objective is to have a safe operation and safe production. So, this is briefly about brief history about my working time in here. Okay. So we, like we see, you guys are dumping, I would call it chemical for now, but you can correct me. So can you explain me why you guys dumping this chemical? Okay. So, the processing plant, as we showed you, after processing, you are going to have, of course, we are going to treat, recover all valuable minerals, which I call concentrate, copper in concentrate, the first product which we are producing, and the second zinc in concentrate, and all the gangue materials, the reject, is going to report to the tailings. We call it tailings. So it is being pumped by pumps through the line up to the tailings dam. This is our tailings storage facility where we are storing our tailings. It is reject from the process plant. So our objective and our responsibility to make sure that it is being stored safely and to follow the environmental safety policy. So that's why we are following the tailings deposition plan. As you see, our tailings is lined with HDPE. It's heavy duty polyurethane plastic liner. It's 1.5 millimeter. It meets international requirements. So just in order not to have leakage into the environment, the entire tailings dam is lined with this HDPE. So at the moment, we have a very lots of monitoring system in place here. We have piezometers around the tailings dam, where we continuously monitor if there is any leakage, to make sure that we take action. Then we have monitoring boreholes down there in conjunction with an environmental department. We keep checking and sampling that any tailings doesn't contaminate with environmental or groundwater sources. Then we do have, we call it traffic light, for monitoring the position of the supernatant pond we have. This water, our objective to keep centralized away from the dam for a safety reason. As much the water away from the dam, the dam is safe. So we have the traffic lights, like for the drivers, green is safe, yellow, if the water comes to yellow, it warns us that I have to take action. Red, it is critical. So it is one of the So you guys have, like, traffic light on the water? Traffic light on the, later on we drive around, I will show you. Actually, it is stick on the pond. Yes. At the moment, we are discharging here, so the level is coming up. We can't see on here, but on that side, on the east side, south side, we have this monitoring system. Are we safe now? Are we safe here? Yes. Then twice a year, we have internationally known company, Knight Piésold, who is supervising during construction and plus supervising, monitoring during operation. They are doing audit, and all the monitoring data which we are going to supply to auditor, and they are going to visit physically on site, do the audit, and they write a report. So for last 12 years, our tailings meet international requirements. We didn't have any safety concern or safety issues. So I can guarantee that our tailings safe and it can serve for many years. Currently now, we are standing at 578 RL level, relevant level to the sea. So we have 4 meters freeboard. The freeboard is the volume of the dam from the top crest down to where the beach is. So we have the room until 2026, mid 2026, we have a capacity to accommodate the tailings here. So based on the production capacity, tailings is going to be raised as well, the lifts. So that's it. So you work here like 12 years? Yes. So are you happy to work here in Eritrea? I am very happy. So the first thing is, since I joined, I succeeded in lots of objective and Good to hear. Yeah. So first of all, the country very nice, safe, very nice people, That's the main nice point, culture. Safe. Yeah, safe and very nice culture. Hospitality is very nice, and I'm enjoying working with the national team. So, and during these years, when we came from expats from all over world, there was so many nationalities from different countries working here. It was a start of our job. That's why the number of international workforce was high in order to put operation online. And the same time, we worked with our national team together, close, on the job training and the skill transfer to make sure that our national colleagues learn to operate and become a competent operators of the processing plant. Then confidently and proudly I can say that we had a very good training development plan in place. So from 2015 up to date, we trained and developed and brought up 35 graduate trainees in our department only. I'll talk only about process plant, 35. And all of them have been absorbed during these years. They had a job. And at this stage, today, 26 of them still on the senior roles. They are working on the senior operational roles, senior operation supervisory roles. They are working on the metallurgical department, and they are working on the technical roles. They are working on the engineering department, on the control system engineering. So it's very good achievement. Then objective is to continue working, keep developing the young skills, and in the future to hand over the place safely and make sure that this place run for many, many years for a young generation who is going to come. Do you think our people, they learn fast? Yes, I mean, especially the young engineers, they are fast. They are, I mean, they are eager to learn. They want to develop themselves, and they are proudly, I mean, confidently looking after the place, I can say, yes. Like I told you, in the processing, just in operation team, we were more than 14 national. Right now, we are working only three, just on operation team. So I can say that it is very good achievement. Now nationals are running the place. So I really appreciate for your time. Thank you very much for what you do for our country, and then we are very happy to have you. You are welcome. So, thank you again. Thank you very much. You are welcome. Thanks. Pleasure. All right, thank you. ዝተዓቀበ ማለት እዩ። ከም ኮይነን ዘለዋ ማለት እዩ። ድሕሪ 2 ዓመት 3 ዓመት እንታይ መደባት? ሕጂ እቲ መደብ ክሳብ ከምዚ ኣብ ስካይ ዝገለፅኩዎ ሲ ክሳብ 2029 መደብ ኣሎ ማለት እዩ። ሪሃብሊቴሽን ፕላን ወፂኡ ኣሎ ማለት እዩ። ድሕሪኡ እንደገና ይሕደስ ማለት እዩ። ስታይ እቲ ማይ ዝቕፅል እንድሕር ኮይኑ ን5 ዓመት እቲ ናይ ምግራብ ድዩ እቲ ናይ ክሳይ ዘበለ 5 ዓመት ቅፅል ማለት እዩ። ማይኒንግ ግን በዚ ሕጂ ዘሎ ዝርግሓ ግን እንዳቐፀለ ይኸይድ ኣሎ። ዓበይና ኣሎ፣ ኣሸሊ ኣሎ፣ ሃምቡክ ስታይ ይግበር ኣሎ። ስለዚ እቲ እውን ደው ዝብል ኣይመስልን ማለት እዩ። ስለዚ ማይ እንድሕር ቀፂሉ ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓዝን ከመንበሳ።